ትሕዝቶ መደብ ናትና ኣብ ምክትታል ኣለኹም ክቡራትን ክቡራን ተኸታተልትና። ንሕጂ ድማ ዘዋሪት ካሜራ ተቐሪቡላ። ናይ ሎሚ ዘዋሪት ካሜራና ብዛዕባ ኣካላዊ ምንቅስቓስ ገለ ክትብል ካብ ኣለባብሳና እውን ተረዲእኩሞ ትኾኑ ኢለ ተስፋ ይገብር። ንሎሚ ምሳና ዘሎ ወይ ድማ ንልዕሎ ሓሳባት ክምልሰልና ምሳና ዘሎ ኣብ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ከም መምህር ናይ ፊዚካል ኤዱኬሽን ኮይኑ ዝዓዪ ዘሎ በረኸት ሃብቶም ምሳና ዘሎ። መጀመርታ በረኸት የመስግነካ ስለ ግዜኻ። ዝያዳ ናብቲ ቅድሚ ሕቶታትና ምእታውና ኣካላዊ ምንቅስቓስ ናይ ዕድመ ገደብ ኣለዎ ድዩ ብምባል ክንጅምር ጽቡቕ ኮይኑ ይስምዓኒ። ኣካላዊ ምንቅስቓስ ናይ ዕድመ ገደብ ኣለዎ። ብልክዕ ወዲ ሰብ ዘለዎ ዕድመ ምስ ዘለዎ ጸዓት ይፈላለ እዩ። ንኣሽቱ ከለና ዝህልወና ጸዓት ባህርያዊ ስለ ዝኾነ ቀልጢፍና ኣይንደክምን፣ ብዙሕ ንምገብ፣ ብዙሕ ንዓዪ። ኣብዚ እዋን እዚ ንሰርሖ ኣካላዊ ምንቅስቓስ ኣሎ። እንዳዓበና ኣብ ንኸደሉ ግዜ፣ ዕድሜና እንዳወሰኸ ኣብ ዝኸደሉ ግዜ ጸዓትና እንዳነከየ እዩ ዝመጽእ። ስለዚ እቲ ንሃልኮ ሃልኪ ወይ እቲ ንሰርሖ ኣካላዊ ምንቅስቓስ ከኣ በንጻሩ እንዳነከየ ይመጽእ። ስለዚ ናይ ዕድመ ገደብ ኣለዎ። ኣብ ኣካላዊ ምንቅስቓስ ከ ዝያዳ ክነዘውትሮ ዝግባኣናን እቲ መዓልታዊ እንገብሮ ከኣ ዝያዳ ክነተኩር ጽቡቕ ኮይኑ ይስምዓኒ እሞ፣ ሓደ ሰብ ብፍላይ ድማ ጀማሪ ምስ ድኸውን ክንደይ ግዜ ኣብ ሰሙን እዩ ወይ ድማ ክንደይ መዓልቲ ብሰሙን እዩ ምንቅስቓስ ክገብር ዘለዎ እስኪ? ዝኾነ ሰብ ኣካላዊ ምንቅስቓስ ጀማሪ ዝኾነሉ ግዜ ምናልባት ድሕሪ 20 ዓመቱ እንተ ደኣ ይጅምር ሃልዩ ወይ ከኣ ኣብቲ ናይ ዓሰርተታት ዓመቱ ይጅምር እንተ ደኣ ሃልዩ ናቱ ፍልልይ ኣለዎ። ኣብ ሰላሳታት እውን ይጅምር እንተ ደኣ ሃልዩ በቲ ዝበልናዮ ናይ ጸዓት ኩነታት ፍልልይ ኣለዎ። ኣካላዊ ምንቅስቓስ ብልምዲ ኣብ ሃገርና ኩዕሶ፣ ባስኬት፣ ቮሊቦል፣ እቲ ቦል ጌምስ ዝበሃል ናይ ኩዕሶ ውድድራት ዘየተግብር ዳርጋ የብልናን። ስለዚ እቲ ኣይጀመረን ንብሎ፣ ጀማሪ ንብሎ ግን ግድን ኣብ ሰሙን ክልተ ግዜ እዩ ክጅምር ዘለዎ። ክልተ ግዜ ይጅምር፣ ምስ ግዜ ኸኣ ሰለስተ፣ ኣርባዕተ እንዳበለ ኸኣ እንዳወሰኸሉ ይመጽእ። ነብስና ይነግረና እዩ። እንተ ደኣ ብብዙሕ ጀሚሩ ቀጻልነቱ ውሑስ ኣይክኸውን እዩ። ስለዚ ኣብ ሰሙን ብክልተ ግዜ ተጀመረ ተመራጺ ይኸውን። ኣካላዊ ምንቅስቓስ ክንገብር ከለና ወይ ድማ እቲ ቅድመ ኩነት ክንገብሮ ዘለና ገለ ሰብ ንጎት ስኢኑ ናብ ጉያ ዝኸይድ ኣሎ። ገሊኡ ድማ ኣብ ዝወዓለ ውዒሉ ጸሓይ ጽቡቕ ኢሉ ብጸሓይ ግዜ ኸኣ ምንቅስቓስ ዝገብር ኣሎ እሞ ቅድመ ኩነት ክንገብሮ ዝግብኣና ኣሎ ድዩ? ቅድሚ ናብ ጉያ ምኻድና እንታይ ክንገብር ኣለና? እወ፣ ኣካላዊ ምንቅስቓስ ቅድሚ ምግባርና ብዙሕ ጽሑፋት ከም ዘብርሆ ናይ ሰዓት ወይ 2 ሰዓት ናይ መግቢ ግዜ ኣካላትና መግቢ ክወስድ የብሉን። ስለዚ ንግሆ ተኾነ ተመራጺ ይኸውን። ንግሆ ኣብ ዓራትና ምስ ተሳእና ብእግርና ብምጉዓዝ ነቲ ደቂሱ ዝነበረ ናይ ውሽጢ ኩሉ ናይ ውሽጢ ኣካላትና ካብ ናይ ደገ ኣካላትና ደቂስና ስለ ንጸንሕ ናብ ንቡር ክንመልሶ ክንክእል ኣለና፣ ህርመት ልብናን ካልእን። ስለዚ ምስ ከድና ቀዳማይ ክንገብሮ ዘለና ነብሰ ምውዕዓይ እዩ። ነብስና ክነወዓዕ ክንክእል ኣለና። ነብስና ኣወዓዒና ናብቲ ክንሰርሖ ደሊና ዘለና ስራሕ ንኣቱ። ብድሕሪኡ መወዳእታ ምስ ወዳእና ድማ ነብሰ ምዝሓሓል ጌርና ከም ኩሉ ሰብ ዝገብሮ እቲ ጽሬት ስለ ዘገድስ ነብስና ተሓጻጺብና ናብ ካልእ ስራሕና ከኣ ንኸይድ። ስለዚ ንግሆ ተኾነ ተመራጺ ይኸውን። ንምንታይ? እንተ ደኣ ኣካላዊ ምንቅስቓስ ጌርና ናብ ኣክቲቭ ንኸውን ኣለና ወይ ከኣ ናብ ንስራሕሲ ድሉዋት ንኸውን ኣለና። ምሸት እንተ ደኣ ጌርናዮ ነብስና ድሉው ይኸውን ኣሎ። ስለዚ 7፣ 8 ዘይተረበሸ ሰዓታት ደቅስ ስለ ዝብል ምስ ኣካላዊ ምንቅስቓስ ንጥዕናና እውን ናይ ንግሆ ተኾነ ተመራጺ ይኸውን። ኦኬ፣ ጽቡቕ። ገሊኡ ኣካላዊ ምንቅስቓስ ክገብር ከሎ ሰብ ከምዚ ቀልጥፍ ቅልጥፍ ኢሉ ዝኸይድ ኣሎ፣ ገለ ድማ ኖርማል ከምዚ ቀስ ኢሉ እንዳተንቀሳቐሰ ከኣ ዝኸይድ ኣሎ። ሕጂ ኣየናይ ተመራጺ ትብል? ቀስ ኢልካ ነዊሕ ርሕቀት ክትሽፍኖ ወላስ ቅልጥፍ ኢልካ ኣብ ሳይክል ድዩ ወላ ኣብቲ ብእግርኻ ትገብሮ ዓይነት ምንቅስቓስ ኣየናይ ዝያዳ ተመራጺ ትብል? ጽቡቕ ሕቶ እዩ። ዝበዝሐ እዋን እዚ ቅልጥፍ ቅልጥፍ ኢልካ ወይ ከዓ ፍጥነት ዝበሃል ስራሕ ከም ስራሕ ንነዊሕ ዝስራሕ ስራሕ ኣይኮነን። ናይ ጭዋዳትና ምጭምዳድን ካልእን ስለ ዘስዕብ ወይ ከዓ ፍጥነት ኣብ ንሰርሓሉ ግዜ ህርመት ልብናን ናይ ሳምቡእና ኩነታትን ቀልጢፉ ስለ ዝርበሽ ውሽጣዊ ናይ ጭዋዳታትና ጸቕጢ ክንብሎ ዝጸናሕና ነገራት እውን ስለ ዘምጽእ እቲ ንሰርሖ ስራሕ ብፍጥነት ዘይኮነ ቀስ እንዳበልና እንዳወሰኸ እንዳወሰኸ ደረጃታት እንዳወሰኸ ክኸይድ ከሎ ዝያዳ ውጽኢታዊ ይኸውን። ንኣብነት ሓደ ዓቐበት ልዋም ብሓይሊ ደይብክዮ ክልተ ግዜ ምስ ደየብኪ ሳልሳይ ክትከዲ ኣይትኽእልን ኢኺ፣ ድኻም ከጋጥመኪ። ስለዚ እንታይ እዩ ኣካላዊ ምንቅስቓስ ክንሰርሕ ከለና ምድግጋም ከምኡውን ዕምቆት መወዳእታ ኸዓ ግዜ እንዳወሰኽና ኢና ንኸይድ። እቲ ምድግጋም ንብሎ ክንደጋግም ኣለና፣ ዕምቆት ከዓ ኣዕሚቕና ክንሰርሖ ኣለና፣ ግዜና ከዓ ክውሰኽ ክኽእል ኣለዎ። ስለዚ ብሓንሳብ ናይ ፍጥነት ምስራሕ ብዙሕ ዝከኣል እውን ኣይኮነን። ብዙሓት እዞም ናይ ፍጥነት ጎየይቲ ከይተረፉ ንነብሶም ብሓፂር ምጉያይ ብገል እንዳማዕበልዎ መፂኦም እዮም ናይ ፍጥነት ጎየይቲ ዝኾኑ። ዋላ ብኣብነታት ክንገልጽ ንኽእል ኢና። እዚ እንታይ ኢና ንብሎ ናይ ቅድድም ብሽክለታ ኣብ መወዳእታ እቲ ቮላታ ወይ ከዓ ስፕሪንት ዝበሃል እቲ ቮላታ ከምኡ እዩ። ዋላ በዓል ዘርእሰናይ ታደሰ ሙሉእ መዓልቲ 40 ኪሎ ሜተር ጎዮም እዮም ኣብ መወዳእታ እቲ ፍጥነት ዝጎይዎ። ስለዚ ፍጥነት ተመራጺ ኣይኮነን፣ ኣሰልቻዊ እዩ። ቀልጢፍካ ከዓ ንኽስልችወካን ንኽትገድፎን ይገብር። ሕጂ ኣካላዊ ምንቅስቃስ ክንብል ከለና ገሊኡ ሰብ ብቕልጡፍ ብዙሕ ምንቅስቃሳት ዝገብር ኣሎ። ብኡ መንፅር እውን እቲ ናይ ህርመት ልብኻ ልዕሊ ዓቐን ይኸይድ፣ ካብቲ ንቡር ንላዕሊ ይኸይድ ማለት እዩ። ሕጂ እቲ ህርመት ልብኻ እንዳዓቀብካ ክትሰርሕ ነብስኻ ከይሃስኻ ማለት እዩ፣ እንታይ ክትገብር ትኽእል? ጽቡቕ እዩ። ኣካላዊ ምንቅስቃስ እቲ ናይ ህርመት ልብና ቀልጢፉ ትብልዮ ዘለኻ ነገር ካብቲ ኣጀማምራናን ንሰርሖ ስራሕን ምስኡ ዝተተሓሓዘ እዩ። ከምዚ ተመራምርቲ ዝብልዎ ንልብና ካርዲያክ ማስል ዝበሃል ኣሎ፣ ሓቒፉ ዝሕዛ ረቂቕ ጭዋዳ፣ ረቂቕ ጭዋዳ ኣሎ። እዚ ረቂቕ ጭዋዳ ድሕሪ ነዊሕ ምስራሕ እዩ ንልብኻ ተሪሩ ይሕዛ እሞ ናይ ነዊሕ ዓመት ዝሰርሑ ስፖርተኛታት ንኣብነት ዘርእሰናይ ታደሰ ናይ ነዊሕ ጎያያይ ስለ ዝኾነ ልዕሊ ናተይን ናትክን ልቡ ህድእ ዝበለ ህርመት ኣለዋ። ናይ ህፃናት ተሪእናዮ ከዓኒ ቁልጡፍ ዝኾነ ህርመት ልቢ ወይ ከዓ ረባሽ ህርመት ልቢ ኣለዎ። ኣብቲ ጭዋዳ እዩ ዝምርኮስ። ስለዚ ሰባት ክንጅምር ከለና ካብ ቀሊል ናብ ከቢድ ክንከይድ እዩ ዘለና። ካብ ውሑድ ናብ ብዙሕ ክንከይድ ስለ ዘለና ኩሉ ግዜ ንሰርሖ ስራሓት ቀስ እንዳበለ እንዳማዕበለ እንዳወሰኸ እንዳወሰኸ ዝኸይድ ስራሕ እምበር ብሓንሳእ ተሃዊኽና ንገብሮ ነገር ህርመት ልብና ዝያዳ ይሃርም፣ ሳምቡእና ይስምዓና፣ ኣብ ጭዋዳታትና ካልእ ስምዒት ስለ ዘሎ ቀልጢፍና ናይ ምቁራፅን ናይ ምሕዳግን ተስፋ ምቑራፅን ነገራት ከጋጥመና ይኽእል። ናብ ጂምናዝየም ገጽና ከዓ ክንመጽእ። ኣብ ጂምናዝየም ምናልባት ገለ ሰብ ቅልጽም ትርኢ ኢኻ፣ ማለት እዚ ቅልጽሞም ጽቡቕ፣ ደረቶም ስፍሕ ዝበለ ገለ ገለ ከዓ ናብኡ ንምብጻሕ ብዙሕ ምንቅስቃሳት ዝገብሩ ከዓ ትርኢ ኢኻ። ሕጂ ከብዲ ስለ ዘይብልካ ኣካላትካ ጽቡቕ ስሩዕ ስለ ዝኾነ ጥዕና ድዩ ማለት? ብኣ ክንጅምር እስከ። ሓራይ ናይ ጂምናዝየም ማለት ቀዳምነት ሓደ ቦታ ኮይኑ ብሓገዝ ማሽናት ኣካላዊ ምንቅስቃስ ትገብረሉ ቦታ እዩ ጂምናዝየም። ስለዚ ሰባት ናብ ጂምናዝየም ክንከይድ ከለና ነርእዮ ወይ ተገዳስነት ወይ ከዓ ንብሎ ነገራት ኣለና። ንኣብነት ኣብ ጅም ምስ ከድና ሓደ ሰብ ዓበይቲ ሓፂን ከልዕል ይሪኦ እሞ እቲ ኢለ ነቲ ሓፂን እቲ ከልዕሎ ይደሊ፣ ግዜ ኣይሕልውን። ኣሮቢክስ ክሰርሑ ይጸንሑ ሰባት። ኣሮቢክስ ናይ ኣካልካን ኣእምሮኻን ምውህሃድ እዩ፣ ሳዕስዒት እውን ስለ ዝኾነ ማለት እዩ። ቀልጢፍካ ምስ ነዊሕ ነቲ ኣሮቢክስ ክገብርዎ ዝጸንሑ ሰባት ዘይተወሃሃድኩ ኢልካ ናይ ተስፋ ምቑራጽ ነገራት ይመጽእ። ዝውቱር ጌጋታት ኣሎ። ብስሩዕ ነብስኻ ዘይምውዓይን ዘይምዝሓልን፣ ብቐሊል ጀሚርካ ናብ ከቢድ ዘይምኻድ፣ ኣብ ጂምናዝየም ብምእታው ቅልጡፍ ለውጢ ከተምጽእ ምሕሳብ፣ ምስ ክውንነት ዘይምኻድ። ኣብ ሓጺር ግዜ ዝልወጥ ስራሕ ስለ ዘየለ፣ ኣካላዊ ብቕዓት ወይ ከዓ ኣካላዊ ምንቅስቃስ ናይ ነዊሕ ግዜ ተመክሮን ልምድን ዝሓትት ምስ ምዃኑ ማለት እዩ። ኣብ ጂምናዝየም ኣብ ክንዲ ብኣማኸርትን ምእዛዝን ዘዝረኣ ብኣማኸርትን እቶም ኣብኡ ዘለዉ ኣማኸርቲ ኣስራሕቲ፣ ኣሰልጠንቲ፣ ኣብ ክንዲ ምስኦም ምምኻር ዘዝረኣኻዮ ከተተግብር ምፍታን፣ ኣሮቢክስ ኣካላውን ኣእምሮኣውን ምውህሃድ ምዃኑ ዘይምግንዛብ። ኣምሳይኡ ምስቶም ገዳይም ነዊሕ ዝሰርሑ ስለምንታይ ዘይተወሃሃድኩ ኢልካ ምጭናቕ፣ እዚ ከዓ ምስልቻው ይፈጥር። ኣካላዊ ብቕዓት ወይ ከዓ ኣካላዊ ጥዕና ቀስ ኢልካ ዝመጽእ ስራሕ ምስ ምዃኑ ኣይትተሃወኹ ንብል። ምስኡ እውን ልሙድ ጌጋታት ኣሎ ኣብ ምልዓል ሓፂን። ሰብ ኣብ ጂምናዝየም ኣትዩ ሓፂን ከልዕል ከሎ ኣብ ክንዲ ብሰለፉ ዘልዕል ሓፂን ብሕቑኡ የልዕሎ እሞ ናይ ሕቖ ጸገማት እውን ከምጽእ ስለ ዝኽእል ኩሉ ግዜ ነልዕሎ ሓፂን ወይ ንጥቀሞ ማሽን ብውሑድ እንዳዓበናዮ እንዳወሰኽና ሚዛን ተኸልና ተመራጺ ይኸውን። ጽቡቕ። ሕራይ ኣካላዊ ምንቅስቃስ ንኹሉ ንጥዕና ኣገዳሲ እዩ ንብል ኣለና። ቀጢን ሰብ በቃ ኣካላዊ ምንቅስቃስ ኣየድልየንን እዩ እንተበለስ እንታይ ኮይኑ ይስምዓካ? እቲ ቀጢን ጥዑይ ማለት ድዩ? እወ፣ ኣካላዊ ምንቅስቃስን ጥዕናን ናይ ነብሲ ኣቃውማን ነናቱ ምትሓሓዝ እዩ ዘለዎ። ዝኾነ ሰብ ቀጢን ስለ ዝኾነ ጥዕና ኣለዎ ማለት ኣይኮነን። ረጒድ ስለ ዝኾነ ከዓኒ ጥዕና የብሉን ማለት ኣይኮነን። መብዛሕትኡ ግዜ ብሕክምና እኳ ዝረጋገጽ ተኾነ፣ እቲ ናይ ኣካላዊ ጥዕና ንብሎ ግን ብምንቅስቃስ ዝኽዕበት ወይ ከዓ ብምንቅስቃስ ዝጥረ፣ ብንጥፈት ዝጥረ ጥዕና ምስ ምዃኑ ሰብ ኣካላዊ ምንቅስቃስ ብምዝውታሩ ናይ ልቡን ናይ ሳምቡኡን ጥዕና ቀዳምነት ይሕሉ። ብድሕሪኡ ከዓ ኣካላዊ ብቕዓቱ እንዳወሰኸ ይኸይድ። ስለዚ ቀጢን ስለ ዝኾንካ ጥዑይ ኢኻ ማለት ኣይኮነን። ረጒድ ስለ ዝኾነ ሰብ ከዓ ጥዕና የብሉን ማለት ዘይኮነስ በቲ ኣካላዊ ምንቅስቃስ ዝገብሮ ንጥፈት ዝያዳ ዝተተሓሓዘ እዩ ክብል ይደሊ። ኣካላዊ ምንቅስቃስን ኣመጋግባን ከ ከመይ ትሪኦ? ኣካላዊ ምንቅስቃስ ለዘውትርሲ ግድን ድዩ ከምዚ ልዑል ካሎሪ ዘለዎ መግቢ ክምገብ ወይ ምሩፅ ክምገብ? ኣተመጋግባ ኸ? ኣካላዊ ምንቅስቃስን ኣመጋግባን ብተናጸል ዘይረኣይ ነጥቢ እዩ። ሰብ ኣካላዊ ምንቅስቃስ ይገብር ተደኣ ሃልዩ ካብ ውሽጡ ጸዓት የህልኽ ኣሎ። ስለዚ ነቲ ዘህለኾ ጸዓት ክትክኦ ክኽእል ኣለዎ። ልክዕ ማዕረ ክትክኦ ደይኮነ፣ ምናልባት ምስ ዕድመ ኣንተ እውን ተሓቲታ ነይራ እያ። ሰባት እቲ ትኽክለኛ ስሩዕ ውድድር ወይ ከዓ ፀወታ ዘለዉ ኣብቲ ዕሽራታት ዕድሚኦም ወይ ከዓ ኣብቲ መወዳእታ ዓሰርተታት ዕድሚኦም ተወዳደርቲ እንተ ደኣ ኮይኖም፣ እዚኦም ንብሎም ሰባት ኣማኸርቲ ናይ ምግቢ እውን ስለ ዘለዎም፣ እቲ ዝምገብዎ ምግቢ ዝያዳ ካርቦሃይድሬት ተኾነ ተመራጺ ይኸውን። ጸዓት ዝያዳ ስለ ዘድልዮም 70 80 ሚእታዊት ካርቦሃይድሬት እዮም ክምገቡ ዘለዎም። እቲ ካልእ ትሕዝቶታት ከዓ እንዳማልእዎ ይኸዱ። እንዳዓበና ኣብ ንኸደሉ ግን ምሕቃቕና ይደክም፣ ናይ ልብና ናይ ሳምቡእና ጸገማት እውን ጥዕና እውን እንዳቐነሰ ስለ ዝመጽእ ኣመጋግባና እንዳተቐነሰ፣ እቲ ኣካላዊ ምንቅስቃሳትና ከዓ ካብቲ ንሰርሖ ዝነበርና ከቢድ ስራሕ እንዳጉደልናዮ ተኸድና ተመራጺ እዩ። እንተደይ ኮይኑ ኣካላዊ ምንቅስቃስን ምግብን ምትሓሓዝ ኣለዎ። መቸም ኩሉ ሰብ ሓደ ዓይነት ቅርፂ ሰውነት ኣለዎ ክንብል ኣይንኽእልን። ገሊኡ ኣብ ሽምጡ ስብሒ ዘለዎ ኣሎ፣ ገሊኡ ኣብዚ ትሮጊድ ሰብ ኣሎ፣ ገለ ኣብዚ ናይ ላዕሊ ብዙሕ ስብሒ ዘለዎ ሰብ ኣሎ። ሕጂ ኩሉ ሰብ ድዩ ሓደ ዓይነት ምንቅስቃስ ክገብር ዝኽእል? መን እንታይ ዓይነት ምንቅስቃስ ክገብር ኣለዎ? ደቂ ሰባት ሰለስተ ዓይነት ቅርፂ ከም ዘለና እዩ ጽሑፋት ዝገልጽ። እቶም ገሊኦም እቶም ገጀፍቲ ክሳዶም ሕፅር ኢሉ ካብዚቶም ንታሕቲ ሕፅር ዝበሉ እዮም። እቲ ክገብርዎ ዘለዎም ኣካላዊ ምንቅስቃስ መብዛሕትኡ ግዜ ኣብ በዓል ራግቢ እዚ ሓይሊ ዝደሊ ነገራት እዩ ዝበሃል ማለት እዩ። እዞም ዓይነት ሰባት ዝበዝሐ እዋን እንተ ደኣ ጎዮም ንዝህልዎም ስብሒ ኣብ ከባቢ ከብዶምን ካልእን ከኣልይዎ ይኽእሉ እዮም። እቶም ካልኣይ ዓይነት ሰባት ከዓኒ ኣብዚቶም ጠንባቕ ዘለዎም፣ ኣብዚ ጨዋዳታቶም ጠንባቕ ዘለዎም ዝበዝሐ እዋን ናይ ክብደት ምልዓል፣ ከምኡ እውን ኣብ በዓል ኩዕሶ፣ ባስኬት ገለ ፀወታታት ምዝውታር፣ እሶም ከዓኒ ሓይሊ ዝደሊ ነገራት ተድሰርሑ ተመራፂ ይበሃል። እቶም ቀጠንቲ፣ ኩሉ ነብሶም ዋላ ሓንቲ፣ እንታይ ኢና ንብሎ እዚ፣ ዲምፕሊን ንብሎ እዚ ደይብሎም ሰባት እንተ ደኣ ኮይኖም እዚኦም ቀጠንቲ ስለ ዝኾኑ ናብቲ ናይ ነዊሕ ጉያ ዝስከምዎ ሚዛን እውን ስለ ዘይብሎም ኣብኡ ተሰርሑ ዝያዳ ተመራፂ ይኸውን። እሞ ከም መጠቓለሊ ሓሳብ ክኾን ኣካላዊ ምንቅስቃስ ብስነ ፍልጠታዊ ዓይኒ ከመይ ንግለጾ እስከ? ኣካላዊ ምንቅስቃስ ብስነ ፍልጠታዊ ዓይኒ ክንሪኦ ከለና ቀዳምነት ውድብ ጥዕና ዓለም፣ ንጥዕና ጥዑይ ሰብ ዝበሃል ከመይ እዩ ተባሂሉ ኣብ ዝተሓተተሉ ግዜ ናቱ መግለጺ ኣለዎ። ወዲ ሰባት ጠቕላላ ውህሉል እኩብ ድምር ናይ ኣካላዊ፣ ኣእምሮኣዊ፣ ማሕበራዊ ጥዕና እዩ። ካብ ሕማምን ካብ ዝኾነ ስንክልናን ነፃ ምዃን ጥዑይ ኢኻ ማለት ኣይኮነን እዩ ዝብል። ስለዚ እዚ ክንብሎ ዝጸናሕና ኣካላዊ ምንቅስቃስ ሰባት ሙሉእ ጥዕና ናይ ኣካል ኣለዎም ክንብል እንተ ደኣ ኮይንና ኣካላዊ ምንቅስቃስ ዝገብር ሰብ ኣካላዊ ጥዕና ኣለዎ። ኣካላዊ ጥዕና ዘለዎ ሰብ ከዓ ኣእምሮኣዊ ጥዕና ንኽህልዎ ተኽእሎ ኣለዎ ማለት እዩ። ኣእምሮኣዊ ጥዕና፣ ኣካላውን ኣእምሮኣውን ጥዕና እንተ ደኣ ተወሃሂዱ ማሕበራዊ ጥዕና ወይ ከዓ ምምሕባር እውን ስለ ዝመጽእ ኣካላዊ ጥዕና ሰብ ንነዊሕ ዓመት ኣብ ኣእምሮኡ ስለ ዝምርኮስ ንነዊሕ ዓመት ዝሰርሖ ብዘይ ምቁራጽ ስራሕ ምዃኑ ተኣሚኑሉ ኣካላዊ ምንቅስቃስ ክገብር በዚ ኣጋጣሚ ክንላቦ። ሕጂ ንግሆ ኮይኑ ናብ ኤክሰርሳይዝ ንመጽእ ኣለና ማለት እዩ። ስለዚ ከምቲ ዓንቶይ ዝበልናዮ ናብ ኤክሰርሳይዝ ክትመጽእ ከለኻ ደቂስካ ኢኻ ጸኒሕካ ኣካላትካ ናብ ስሩዕ መዓልቲ ክትመልሶ ኣለካ። ቀስ ኢልካ ኢኻ ወክ ክትገብር ንዝተወሰነ። ኦፍ ኮርስ ተደይ ተረዲእዎ ሃንደበትነትና ኣካላትና ብዙሕ ጸገማት እዩ ዝፈጥር። ሕጂ ክንምለስ ኢና። እዚ ንኸዶ ዘለና ብኻልእ ቦታ ክንሪኦ ከለና ኣለዋም በቲ ዘለኻዮ ከባቢ ርሕቕ ንዝበለ ቦታ ንኣብነት ጅም ጥራይ ዝሰርሕ ንዝብል ሰብ ጅም ርሒቕኒ ኢሉ እንተ ደኣ ከመኽኒ ፈቲኑ ኣብ ከባቢኡ ናይ ክሰርሓሉ ዝኽእል ቦታታት ኣሎ። ንሕና ኣብ ኤርትራ ብዙሕ ሞተር ሮድ ኣይኮነን፣ ብዙሕ ተጨናነቐ ነገራት ኣይኮነን። ሰብ ኣብ ከባቢኡ ኤክሰርሳይዝ ክሰርሕ ይኽእል እዩ ማለት እዩ። ስለዚ ናብ ኤክሰርሳይዝ ክንመጽእ ኢና። እስኪ ንዕና ኢልዋም። እዋ። ኣነ ደይ ደኣቱ፣ ሓራይ፣ ኣቴ። ግድ፣ ሓራይ፣ ግድ፣ ኣቴ። እዚ ኖርማል ጆጊንግ ናባይ ምጺ። ሓራይ፣ ናይ እዚ ንሰርሖ ኣለና ንዝተወሰነ ግዜ። እዚኣ ቁሩብ ስፒድ ክንስኸልና ማለት እዩ። ሓራይ፣ ንስኺና። ጽቡቕ። ገጽኪ ስትሬት ትኸውን። ስለዚ ሎማዓንቲ ንሕና ካብ ላዕሊ ንታሕቲ ኢና ንሰርሕ። ንግሆ ስለ ዘሎ ካብ ላዕሊ ታሕቲ ደቂስና ጸኒሕና፣ እቲ ናይ መተርኣስ፣ ናይ ክሳድና ካልእን ካልእን። ስለዚ ስትሬችን ክንገብር ኢና። ስትሬችን ማለት ንጆይንት ስትሬች ጌርካ ብዘይ ምንቅስቓስ ከባቢ 25፣ 30፣ 35 ሰከንድ ምጽናሕ ማለት እዩ። ምንቅስቓስ ዝበሃል የለን። ስትሬችን ንጅምር ኣለና። ንሓዞ። ኣለና ማለት እዩ። ቅድሚ ንጥፈት ሰቲና ኢና። ሕጂ ኸዓ ኣብ እዋን ንጥፈት ከዓ ሪሃይድሬት ክንገብር ኣለና። ዲሃይድሬት ከይንኸውን መታን ማይ ንሰቲ። ስለዚ እዋ ኣብ ኣሰታትያ ብዙሕ ሰብ ንምስታይ ታሽም ይገብሮኒ። ማይ እንተ ደኣ ኣስተማቒርካዮ ተሰታይ መስተ ኣይኮነን ከም ፈሳሲ። ስለዚ ማይ ጥቕሙ ጥራይ ፈሊጥና ኣብ ውሽጡ ምስ ኣተወ ከም ዘገልግለና ፈሊጥና ኣሰታትያ ከዓ ቀይር ክነብለሉ ኣለና። ተስተማቒርናዮ ስለ ዘይስተ ዝህም ዝበለ ማይ ክኸውን ኣለዎ። ምዉቕ ዝበለ ነብስና ንረብሓ ከውዕሎ ግዜ ስለ ዝቐትለሉ ዝሑል እንተ ደኣ ኮይኑ ናይ ፍሪጅ ሪኮመንድ ታሽም ኣይኮነን፣ ኣይምከርን እዩ። ስለዚ ክንሰትዮ ከለና ወዲኻ ከይትብሉኒ ምስ ወዳእና ክንሰትያ ኢና። ስለዚ ናብ ስትሬችን ክንከይድ ኢና። እዚ ሕጂ ንሰርሖ ስትሬችን ኣብ ሕቖና ዘሎ ሰለስተ ክፋላት፣ ኣብዚ ታሕቲ ብልምዲ ጭራ ማዕኮር ንብሎ፣ ኣብዚ ማእኸል ከዓ ክላቪክል ንብሎ፣ ኣብዚ ላዕሊ ከዓ ሰርቪክል ንብሎ። ሰለስተ ዓይነት ጸገማት የጋጥም እዩ ብዝተፈላለየ፣ ዋላ ንስፖርታውያን የጋጥሞም እዩ፣ ንዝኾነ ሰብ የጋጥሞ እዩ። እቲ ኣብ ላዕሊ ካይፎሲስ ዝበሃል ጸገም ዘጋጥሞም መብዛሕትኡ ግዜ ስማሸርስ፣ እዞም ቮሊቦለርስ ስማሸርስ ኮይኖም ንነዊሕ ዓመታት ስማሽ ይሃርሙ እሞ እዚ ከባቢ ጎኖም ናብ ከም ዝብል ዝበለ ወይ ናይ ምጉባጥ ነገራት ይመጽእ እዩ። ኣብዚ መንጎ ከዓ ሰርቪክል ንብሎ፣ ክላቪክል ንብሎ፣ C ወይ S፣ እቲ ቅርጺ ናይቲ ሕቖና ኣክንዲ ትኽ ድብል C ወይ S ኣለዎ ቅርጺ ይገብር፣ ቃንዛ ኣለዎ። እቲ ናይ ታሕቲ ከዓ ከም ዝበልናዮ ከብዲ ዘለዎ ሰብ ኣዴታትና ወይ ኣንስትና ምስ ሓረሳ ገለ ዝስምዐን ስምዒት እዩ። ንዕኡ ከመይ ጌርነን ኣብ ገዝኡ ሰብ ብጀካ እቲ ናይ ፊዚዮቴራፒ ነገራት ይገብሮ ኢና ክንሰርሕ። ስለዚ ክልተ ዓይነት ፖዚሽን እዩ ዘሎ። ሱፓይን ፖዚሽን፣ ፕሮላይን ፖዚሽን እዩ ዝበሃል። እዛ ሕጂ ክንሰርሓ ንደልያ ዘለና ብሕቖና ኢና ክንድቅስ። ብሕቖና ክንድቅስ ከለና እቲ ቀንዲ ተመካራይ ንድቃስ ወዲ ሰብ መተርኣስ ክገብር የብሉን እዩ ዝብል ሳይንስ። ካልኣይ ክድቅስ ተረኣ ከለኻ ልዋም እግሪ ክልቲኡ ኣብዚ ምጽዮ ከምዚ ኢልካ ተደቂስካ ዝያዳ ተመራጺ እዩ። ንምንታይ? ኣብዚ ዘሎ እዚ ናይ ላምበር ንብሎ ክፋል ሰጥ እዩ ዝብል ሓፍ ኣይብልኒ። ከምዚ ተይለ ግን እዚተይ ነዚ ሓፍ የብሎ እሞ ቃንዛ ኣለዎ። ስለዚ ኩሉ ግዜ እዚ ኣብ ታሕቲ ናይ ሎርዶሲስ ጸገም ዝገበረ ሰብ እግሩ ከምዚኣ ምስ በለት ኢድክስ ከናዚ ውሽጢ እትውያ እንታይ ትኸውን? ኣይትኣቱን እያ። ፈንውያ ንላዕሊ ሓፍ ኢላ። ስለዚ እዚ ከምዚ ኢልና ምድቃስ ተመካሪ ኣይኮነን። ኣብዚ ንመጽእ፣ ኣብዚ ምስ መጻና እቲ ሰብ ክሰርሖ ዘለዎ ስራሕ ሳይክል እዩ ዝሰርሕ። እቲ ሰብ ሳይክል ይሰርሕ። ስለዚ እዚ ጭራ ማዕኮርና ንብሎ እዚ ከባቢ ኣብዚ ዘሎ እዚ ናይ ፐልቪስ ዘሎ ከባቢ ሰጥ ዝበለ ይኸውን፣ ቃንዛ ዝበሃል የብሉን። ሓደ ሰሪሕና ኣለና። ንውረድ። ከምቲ ፊትነስ ንብሎ እቲ ፍሪኩዌንሲ ወይ ከዓ እቲ ኢንተንሲቲ እንዳደራረብና እቲ ሬፒቴሽንስ ክደጋገም ስለ ዘለዎ ክልተ ሰለስተ ግዜ እንዳተባሃለ እዩ ዝኸይድ። ካልኣይ ግዜ ክንሰርሕ ኢና። ሽዑ ግዜ ከዓ ክቑጸር እዩ ማለት እዩ። ግዜ ይቑጸር ማለት እዩ። ሕራይ፣ እዚኣ ቀዳመይቲ ጌርናያ ኣለና። እታ ካልኣይ ሲዘር ትበሃል ክንሰርሓ ኢና። እስከ እግረይ ንላዕሊ የምጽኦ። ስለዚ እዚ ዘለናዮ ፖዚሽን እቲ ሱፓይን ፖዚሽን ብስፓይናል ኮርድ እዩ ዘሎ። ሕጂ ኸዓ ናብ ፕሮላይን ፖዚሽን ክንምለስ ኢና። ክልቲኡ ዝስራሕ ስራሓት ብፕሮላይን ፖዚሽን እዩ። እዚ ናይ ሎርዶሲስ እዩ፣ እቲ ናይ ካይፎሲስ ትበሃል ንላዕሊ እዩ፣ ኣብ ማእኸል ስኮሎሲስ ዘሎ። ብኸብድና ክንድቅስ ኢና ሕጂ። ናይዚኣ ፓርት እዚኣ ጥራይ እያ። እዚኣ ኣብ ሕቖናስ እዚኣ ታሕተወይቲ ናይ ላምበር ዝበሃል ቦታ ዘላ ኢና ንሰርሕ ጸኒሕና። እዚ ኸዓ ናይ ሰርቪክል ክንሰርሕ ኢና። ኣብዚ ማእኸል C ወይ S፣ እቲ ናትና፣ እቲ ዓንዲ ሕቖስ ወይ C ወይ ከዓ S ቅርጺ ይፈጥር እዩ፣ ከይተረዳእና ብዝተፈላለየ ነገራት። ስለዚ ንዕኡ ኸዓ ናብ ፕሮላይን ፖዚሽን ክንመጽእ ኢና። ብኸብድና ኢና ንድቅስ። ሕቖና ወይ C ወይ S ከርቪቸር ፈጢሩ ኣሎ ማለት እዩ። ዲቪዬሽን እዩ እዚ። እቲ ንዕኡ ክንሰርሖ እንተ ደኣ ኮይና ከም ምሕምባስ ኢና ንሰርሕ። ኩሉ ነብስና መሬት ይወድቕ። ኣብዚ ጎን፣ ኣብዚትና C ወይ S ቅርጺ ተፈጢሩ ስለ ዘሎ ከም ናይ ምሕምባስ የማናይ ኢደይ ንቕድሚት ትሰዶ፣ እግረይ ይኸፍት፣ ክፈትዮ፣ የማናይ ኢደይ ሓፍ፣ ራይት፣ ትኽ ትብል፣ ጸገም የብሉን። ስትሬችን ምልስ። ኦኬ፣ ጉድ። ሰለስተ። እወ፣ ሳልሰይቲ። ራይት፣ ሓራይ። ስለዚ ናብዚ ተወጢሩ ከይዱ ኣሎ ማለት እዩ። ነታ ሓንቲ ኢደይ ይቐይራ። እግረይ ከዓ ከምዚ ኢላ ኣላ። ኣንጻር እያ፣ X እያ። ሓፍ ብላ እዚኣ ይመልሳ። ጉድ። ሓፍ ይመልሶ። ሓፍ ይመልሶ። እዚ ዓይነት ስራሕ መብዛሕትኡ ግዜ ኣብ ገዛ ኣብ ማዕጾ ኮይንና ክንሰርሖ ንኽእል ኢና። ኣብ ማዕጾ ናይ ገዛ ደው ብምባል ክልተ ኢድና ብምሓዝ ነዚኣ ኢደይ ሒዘ ነዚኣ እግረይ ኤክስተንድ ክገብራ ክእል እየ። ስለዚ ኣብ ሕቖይ ዘሎ ናይ C ወይ ከዓ S ዝመስል ቅርጺ ትኽ እንዳበለ ምስ ግዜ ይመጽእ ማለት እዩ። ኣብ ላዕሊ ኣብዚ ካይፎሲስ ዝበሃል ጸገም ንብሎ ዘለና ኣብ ላዕሊ ዓንዲ ሕቖና ዝበዝሐ ግዜ ዝጉብጥ ሰብ፣ መብዛሕትኡ እዚ ምጉባጥ ንነዋሕቲ ሰባት እዩ ዘጋጥሞም። እቲ ሳይንስ እንታይ ዝብል፣ ነዋሕቲ ሰባት ምስ ሓጸርቲ ሰባት ክኸዱ ከለዉ፣ ምስ ብጾቶም፣ ምስ ኣዕሩኽቶም ክኸዱ ከለዉ ከምዚ ኢሎም እንዳዕለልዎም እዮም ዝኸዱ። ምሒር ንውሒ ኸዓ ይሕፍር ይመስለኒ ክሳዶም ከምዚ ዝብል። ስለዚ ንዕኦም ድኸውን ከዓ ትራንክ ኤክስቴንሽን ዝበሃል ኤክሰርሳይዝ ናብ ፕሮላይን ፖዚሽን ክንመጽእ ኢና ማለት እዩ። እቲ ሓደ ብሱፓይን ዝሰርሕ፣ እዚኦም ከዓ ብፕሮላይን ፖዚሽን። ነብስና ሙሉእ ንድርብዮ። ነብስና ደርቢና ኣለና። ቅድም ክሳድና ጥራይ። ሓፋይ ትበልዎም፣ ተመለስ። ኣብዚኣ ክሳድነይ ጥራይ። ጉድ። ክልተ፣ ሰለስተ፣ ኣርባዕተ እንዳበልኩ የዕርፍ። ቀዳመይቲ እያ እዚኣ፣ ካልኣይቲ ሰት እያ እዚኣ። ካልኣይቲ ካ ሓደ፣ ተመለስ፣ ክልተ፣ ሰለስተ፣ ካልኣይቲ እያ እዚኣ። እዚ ኣብ ክሳደይ ዘሎ ብምሉኡ ነገራት ሰሪሐ ኣለኹ። እታ ካልኣይቲ ኢደይ ኣብዚ ይመጽእ፣ ሙሉእ ኣብዚ በጥ ይብል። ከምቲ ሓፍ ኢልክዮ ዝጸናሕኺ ሓደ፣ ጉድ። ትራንክ ኤክስቴንሽን እዩ ዝበሃል። ጽቡቕ፣ ጽቡቕ እዩ። ሰለስተ፣ ገጸይ ሙሉእ ንቕድሚት እዩ ዝጥምት። ሰጥ ይብል፣ የዕርፍ። ከዕርፍ ኸለይ ተዛነ፣ ተዛነ ይበሃል። ኦኬ፣ ናይ መወዳእታ ሓደ፣ ክልተ፣ ሰለስተ። ኦ፣ ጉድ። ስለዚ እዘን ሰለስተ ዓይነት ስትሬችን ሰሪሕናየን ኣለና። ሰብ ኣብ ገገዝኡ ከተግብሮ ይኽእል እዩ ማለት እዩ። እሞ ብዛዕባ ኣካላዊ ምንቅስቓስ ኩሉ ክለዓል ኣለዎ ዝበልክዎ ሓሳባት ኣልዒልናዮ ኢለ ይሓስብ ኣነ። ተዓዘብትና እውን ገለ ተማሂሮምን ካብቲ ዘዘውትርዎ ዝነበሩ ብልምዲ ጌጋታት እውን ተማሂሮም ክኾኑ ተስፋ ይገብር። ኣራይ። የቐንየልና። የቐንየልና።